ስማዕ እስኪ ሓየሎም። ኣቤት። ንምንታይ ስልክኻ ዘይሰርሕ? እወ፣ ስልከይ ትሰርሕ፣ ሞባይለይ ሸይጠያ እየ። ምሻጥካስ እንታይ ይምልከተና እዩ? ዕዳ ከም ዘለካ ትፈልጥ ዶ ብስሩ? መዓዝ ኢኻ ዕዳኻ ትምልሶ? እሺ፣ ይምኩር እየ ዘለኹ። እሺ ኣይትበለኒ። እንታይ እዩ እሺ? መዓዝ ኢኻ ዕዳኻስ ክትምልሶ ኢለካ ኣለኹ እኮ ኣነ። ኣይትሰምዐንን ዲኻ ብስሩ? ኣታ ወላ ትሰምዕ ዲኻ? ይምኩር ኣለኹ እኮ ኢለካ። ኣይርዳእካን ንእሽተይ። ለይትን ቀትርን ይጽዕር ኣለኹ። ወላ ይስበረለይ፣ ናብራይ ከመሓይሽ፣ ወላዲተይ ክሕዝ ሓመድ ፍጫ ይወጽእ ኣለኹ። ትራስ ኢና እናለፋዕኹ እናረኣኻስ ከምዚ ትብለኒ? ዓዲ ሰላም ስኢና፣ ስድራይ ብጥሜት እናሃለቑ እናረኣኻስ ሕዚ ዕዳ መልስ ትብለኒ? ፈትየ ዶ ምስለካ ክሳብ ሕዚ ዕዳኻ ዘይመለስኩ? ጸገም ኣብ ልዕሊ ጸገም ተደራሪቡኒ፣ ኣብ ዘይወጽእ ዓዲ ኣትየ ጥሒለ ዘለኹ። ብዚን ስድራይ ክቐልብ፣ ብዚን ስራሕ ክልሽ ከርተት እየ ዝብል ዘለኹ። ብስሩ ክትሓስቦ ከለኻ፣ ደቂሱ ዝሓድር ትግራዋይ ዘሎ ዶ ይመስለካ? ትማል ትማሊ ባሕሪ ተሰሊፉ ህዝቡ ዘድሐነ ጀግና፣ ሎሚ በዓል ንባዕሉ እዩ ዝቀተል ዘሎ። ብስሩ ዘሎ ኩነታት ንእሽተይ ኣይስቆረካን ድዩ? ዓዲ እኮ ትፈርስ እያ ዘላ። ስድራይ እኮ ይሞቱ እዮም ዘለዉ። በቃ ተዓገሰኒ። ወይስ ካብዚ ዓዲ ህዝቢ እናጠፈልኩም ኢኹም ትደልዩ? በቃ ብዓቕመይ ይጽዕር እየ ዘለኹ። ኣብ ዝኸኣልኩ ዕዳይ ክምልስ እየ። ንስራ ግዜ ናብ ኣዘኻጭጭቐኒ። ዋ!